ኣይትፍራህ። ሽዑ ሙሴ ነቶም ህዝቢ፣ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሄር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሄር ኣምላኽካ ንሱ እዩ ምሳኻ ዝኸይድ እሞ ኣይጠልመካን ኣይሓድገካን እዩ። ስለዚ ጽንዑ፣ ትብዑ፣ ኣይትፍርሁ፣ ብኣታቶም ኣይትሸበሩ። ጽናዕ፣ ትባዕ ኢለ ዶ ኣይኣዘዝኩኻን? እግዚኣብሄር ኣምላኽካ ኣብ እትኸዶ ኹሉ ምሳኻ እዩ እሞ ኣይትፍራህ፣ ኣይትሸበር ከኣ። ንሱ ኸኣ፣ ካብቶም ምሳታቶም ዘለዉስ ምሳና ዘለዉ ይበዝሑ እዮም እሞ ኣይትፍራህ በለ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። እግዚኣብሄር ብርሃነይን ምድሓነይን እዩ። ካብ መን ደኣ እየ ዝፈርህ? እግዚኣብሄር ሓይሊ ህይወተይ እዩ። ካብ መንከ እየ ዝስንብድ? ንእግዚኣብሄር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ኣናገፈኒ። ኣምላኽ ንኣና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተ ተገልበጠት፣ ኣኽራን ኣብ መዓሙቕ ባሕሪ እንተ ተናወጹ፣ ማያቱ እንተ ሃመመን እንተ ዓፈረን፣ ኣኽራን ብነድሮም እንተ ኣንቀጥቀጡ፣ ንሕናስ ኣይንፈርህን ኢና። ብኣምላኽ ንቓሉ ኣመስግኖ። ኣብ ኣምላኽ ተወኪለ ኣይፈርህን። ስጋኸ እንታይ ከይገብረኒ? ዎ ኣምላኽ፣ ክምህለል ከለኹ ድምፀይ ስማዕ። ንህይወተይ ካብ ፍርሃት ጸላኢ ሓልዋ። ካብ ስምባል ለይቲ፣ ካብቲ መዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ንዘለኣለም ኣይክናወጽን እዩ እሞ፣ መዘከርታ ጻድቕ ንዘለኣለም ይነብር። ክፉእ ወረ ኣይፈርህን፣ ልቡ ብእግዚኣብሔር ተወኪሉ ይጸንዕ። እግዚኣብሔር ምሳይ እዩ፣ ኣይፈርህን፣ ሰብ ከ እንታይ ከይገብረኒ? እቲ ዝሰምዓኒ ግና ብደሓን ኪነብር፣ ንኽፉእ ከይፈርሀ ኸኣ ኪሃድእ እዩ። እግዚኣብሔር እምንቶኻ ክኸውን፣ ኣእጋርካ ከይፍንጠራ ኸኣ ክሕልወን እዩ እሞ፣ ካብቲ ናይ ድንገት ስምባድ፣ ካብቲ ንረሲኣን ዝመጾም ጥፍኣት ኣይትሸበር። ንሰብ ምፍራህ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። እንሆ ኣምላኽሲ ምድሓነይ እዩ፣ እእመን ኣይፈርህን ድማ እየ። እግዚኣብሔር ኣምላኽ ሓይለይን መዝሙረይን እዩ እሞ፣ ንሱ ምድሓነይ ኮነ። ነቶም ፈራህ ዝልቦም ኣጆኹም ኣይትፍርሁ። እንሆ ኣምላኽኩም ምስ ሕነን ምስ ናይ ኣምላኽ ምፍዳይ ኢድን ክመጽእ፣ ባዕሉ ኸድሕነኩም ክመጽእ እዩ በልዎም። ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ካብቶም ተጻረርቲ ብሓደ ነገር እኳ ከይሰንበድኩም፣ እዚ ንኣታቶም ንጥፍኣት፣ ንኣኻትኩም ግና ንምድሓን ምልክት እዩ። እዚ ኸኣ ካብ ኣምላኽ እዩ። መጺኤ ክርእየኩም እንተኾይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቖሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይብለካን እዩ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን። በቲ ዘሎኩም ዕገቡ። ስለዚ ተቢዕና፣ እግዚኣብሔር ረዳእየይ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ፍርሃትሲ ስቓይ እያ እተምጽእ፣ እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን።